ከመይ ትኾኑ ክቡራት ተኸታተልትና? እዚ ካብ ሪምና ሚድያ እዩ። ሪምና ሚድያ ንፍሉጣት ሰባት ንዝገበርዎ ታሪኽ ተመክሮ ክኸውን እዩ ብምባል ኣብ ዝተፈላለየ ዓውዲ ንዝነጥፉ ናይ ዓለምና ምኩራት ወይ ከዓ ፍሉጣት ጉሉሓት ሰባት ምርኣይ ከምዚ ዓይነት መደባት ጀሚራ ኣላ። ሓቢርኩም ክትከታተሉና፣ ክትስዕቡና፣ ሓገዝኩምን ሞራልኩምን ክትቡና እንዳተመነና፣ ንትገብሩልና ርእይቶ ይኹን ሓሳባት ክፉት ልቢ ክንቅበሎ ምዃንና ወይ ዘለኩም መደባት ወይ እውን ከተቕርቡ ትደልዩ ወይ ክኸውን ዘለዎ ክቐርብ ዘለዎ ትብሉ ሓሳባት ምስ ተካፍሉና ክነቕርበልኩም፣ ንዓኹም ንምሕጋዝ ኩሉ ዝከኣለና ክንገብር ምዃንና በዚ ኣጋጣሚ እዚ ክንገልጸልኩም ንፈቱ። ንትገብሩልና ሞራል ድማ ብጣዕሚ እየ ዘመስግነኩም። የቐንየለይ። ናብቲ ዝስዕብ መደበይ ሒዘኩም ክሓልፍ ምሳኹም ዘለኹ ሚካኤል ማሾ ዶማየ። ነዚ ጽሑፍ ኣዳልዩ ከሽሙ ዘምጻልና ኸዓ ሜሮን ተኽለ እዩ። ስለቲ ምክትታልኩም ኣዝየ የመስግን። Stephen Hawking was born on January 8th of 1942, on the 300th anniversary of Galileo's death. ፕሮፌሰር ስቲቨን ዊልያም ሆኪንግ እቲ ዘይጸዓድ በዓል ድንቂ ርኽበታትን ስነ ህዋን፣ ነቲ ዘይከኣል ዝመስል እኳ በዲሁ ዓለም ዝቐየረ ዓለማዊ ሊቅ ሊቃውንቲ፣ 8 ጥሪ 1942፣ ልክዕ 300 ዓመት ድሕሪ ሞት ጋሊዮን ኣብ ከተማ ኦክስፎርድ ተወልደ። ስድርኡ ኣብ ሰሜናዊ ከተማ ለንደን ይነብሩ እኳ እንተነበሩ፣ ድሕሪ ካልኣይ ኲናት ዓለም ግን ኦክስፎርድ ቆልዑ ንምዕባይ ዝሓሸት ኮይና ረኸብዋ። ስቲቨን ወዲ 8 ዓመት ምስ ኮነ፣ ስድርኡ ናብ ከተማ ለንደን 20 ማይል ርሒቓ ኣብ እትርከብ ከተማ ቅድስት ኣልባንስ ገዓዙ። ኣብ መበል 11 ዕድሚኡ ናብ ቤት ትምህርቲ ቅድስት ኣልባንስ ገዓዙ። ቀጺሎም ድማ ኣብ 1952 ናብታ ኣቦኡ ዝተማሃረላ ኮሌጅ ኣምርሑ። ኣቦ ስቲቨን ሽሕ እኳ ሕክምና ከጽንዕ ይደሊ እንተነበረ፣ ናይ ስቲቨን ሕልሚ ግን ዓውዲ ስነ ሕሳብ ነበረ። እንተኾነ ኣብቲ ግዜ እቲ ትምህርቲ ሕሳብ ብዩኒቨርሲቲ ደረጃ ይወሃብ ብዘይምንባሩ ዓውደ ፊዚክስ ከጽንዕ ተገደደ። ድሕሪ 3 ዓመት ዘየድክም ቀሊል ስራሕን ብተፈጥሮኣዊ ስነ ፍልጠት ቀዳማይ ደረጃ ናይ ክብሪ ዲግሪ ተቐበለ። ስቲቨን ኣብ ነሓሰ 1970 ኣብ ዓውደ ስነ ኮዝሞስ መጽናዕቲ ንምክያድ ኣብ ካምብሪጅ ዩኒቨርሲቲ ናብ ዝርከብ ኣብቲ እዋን እቲ ማንም ሰብ ዘይነበሮ ግብራዊ ስነ ሕሳብን ክለሰ ሓሳብ ሓሳባዊ ፊዚክስን ኣምርሐ፣ DAMPT። ስቲቨን ዊልያም ሆኪንግ ሽዑ እኳ ኣብ ካምብሪጅ ይሰርሕ ምስ ዝነበረ ፍሬድ ሆይል ክራኸብ ድሌት እንተነበሮ፣ ኣብ ትሕቲ ቁጽጽር ዴለን ሲልማ ኮይኑ ይሰርሕ ጀመረ። ባህሪ እንዳሰፍሐ ዝኸይድ ኣድማስ ማለት Properties of Expanding Universe ብዝተሰመየ ድርሳኑ ናይ ዶክተር ማዕረግ ድሕሪ ምቕባሉ፣ ኣብ 1965 ኣብ ጎንቫይልን ካሉስ ኮሌጅ ቀዳማይ ኣባልነት ምርምር ቀጺሉ፣ ብ 1969 ኣባል ብሉጽ ስነ ፍልጠታውያን ንምዃን በቕዐ። ኣብ 1966 ንጹልነት ናይ ህዋን ግዜን ጂኦሜትሪ፣ Singularity and the Geometry of Space-Time ብዝተሰመየ ስነ ፍልጠታዊ ጽሑፉ ኣብ 1966 ሽልማት ኣዳምስ ንምዕዋት በቕዐ። ስቲቨን ኣብ 1968 ናብ ተቕዋም ስነ ፊዚክስ ኢንስቲትዩት ኦፍ ኣስትሮኖሚ ከይዱ እኳ እንተነበረ፣ ናብቲ ድሒሩ ከም ተሓጋጋዚ ምርምር ኮይኑ ዝሰርሓሉን ምስ ጆርጅን ኤሊስ ብምትሕግጋዝ The Large Scale Structure of the Space-Time እትብል ቀዳመይቲ ኣካዳሚያዊት መጽሓፍ ዘሕተመላ DAMPT 1973 ተመልሰ። ስቲቨን ኣብ ዝቕጽሉ ሒደት ዓመታት ብ1974 ኣባል ዘውዲ ሕብረተሰባዊ ኣብ ናይ ካሊፎርኒያ ቴክኖሎጂያዊ ተቋም ከም ኣቦ ወንበር Fairchild Distinguished Scholarship ንምዃን ተመርጸ። ኣብ 1975 ኣብ DAMPT ኣንባቢ ስሕበታዊ ፊዚክስ ድሕሪ ምዃን፣ ቀስ ብቐስ ብ1977 ሊቅ ስነ ስሕበታዊ ፊዚክስ ንምዃን በቕዐ። ድሒሩ እውን ኣብ 1979 ክሳብ 2009 ኣብ ዘሎ ግዜ ንወንበር ሉቃሳዊ ሊቃነ ስነ ሕሳብ ንምሓዝ ዝበቕዐ ሰብ ነበረ። እዚ ወንበር ኣብ 1963 ኣባል ፓርላማ ናይቲ ዩኒቨርሲቲ ዝነበረ ካርን ሄንሪ ሉቃስ ብሓደራ ፍቓድ ዝተዋህቦ ገንዘብ ዝተመስረተሉ ንምዃን ይፍለጥ። እዚ ወንበር መጀመርያ ኣብ ናይ ኢሳቅ ፓውሮ፣ ድሒሩ ከኣኒ 1967 ብኢሳቅ ኒውተን ከም ዝተታሕዘ ይፍለጥ። ስቲቨን ካብ 2009 ብDAMTP ከም ሓላፊ ኣቭሪ ሳሊሱ ዎንግ ኣቭሪ ንምዃን ይሰርሕ ነበረ። ፕሮፌሰር ስቲፈን ሆኪንግ ኣብ መሰረታውያን ገዛእቲ ሕግታት ኣድማስ ኣተኲሩ ዝሰርሕ ዝነበረ፣ ምስ ሮጀር ፕሮንስ ብምትሕብባር ናይ ኣንስታይን ናይ ተዛማድነት ጠቕላላ ስነ ሕሳብ ግዜን ህዋን ቢግ ቢጊንን ጀሚሩ ብብላክ ሆል ከም ዝዛዘም ከመልክት ከም ዝኽእል ከርኢ ከኣለ። ናይዚ ውጽኢት ስምረት ጠቕላሊ ተዛማድነት ስነ ሕሳብ ኳንተምን ግዴታዊ ምዃኑ ዘመልክት ነበረ። እዚ ከኣኒ ኣብ ቀዳማይ ፍርቂ ክፍለ ዘመን ከም ዝዓበየ ስነ ፍልጠታዊ ምዕባለ ኮይኑ ተመዝገበ። ሓደ ብምኽንያት ስምረት ክልተ ዓበይቲ ሕግታት ፊዚክስ ንሱ ዝረኸቦም ርኽበታት ብ1974 ብላክ ሆል ፍጹም ጸልማት ጥራይ ንኽኸውን ከም ዘይክእል፣ ጨርቂ ሆኪንግ ምስ ግዜ ከኣ ሃፊፉ ክጠፍእ ከም ዝኽእል ዘእንፍት ነበረ። ኣብ ርእሲ እዚ ኣድማስ ኣብ ስእላዊ ኣእምሮ ግዜ ወሰን ወይ ዶብ ክህልዎ ከም ዘይክእል ዝግምት ነበረ። እዚ ከኣኒ ኣድማስ ናብ ናይ ህላወ ዝመጸሉ ወይ ዝጅምረሉ መንገዲ ብፍጹም ስነ ፍልጠታዊ ሕግታት ክቕየር ከም ዝኽእልን ከእንፍት ከኣለ። ስቲቨን ኣብ ኣጋ መፈጸምታ ህይወቱ ምስ መሳርሕቱ ዕቃበ ሓበሬታ ማእከል ክትዕን ኮይኑ ኣብ ዝነበረሉ ግዜ ብዛዕባ ክኸውን ዝኽእል ንጻረ እቲ ግርምቢጣዊ ዝኾነ ሓበሬታ ብላክ ሆል ኣተኲሩ ይሰርሕ ነበረ። ገለ ካብ ብዙሓት ዲፕሎማቱ The Large Cylindrical Structure of Space-Time ምስ J.F.R. Taylor's General Relativity, An Einstein Century Survey, Three Rules of the Gravity ምስ W. እስራኤልን የጠቓልል። ኣብ ናይ ብሉጻት ሸየጥቲ መጽሓፍ ሰንጠረዥ ቀዳመይቲ ዝኾነት Brief History of the Time፣ Black Holes ን Baby Universe ን ካልኦት ሓጸርቲ ጽሑፋት፣ The Universe in a Nutshell፣ My Brief History ድማ ገለ ካብ ህቡባት መጻሕፍቱ ክጥቀሳ ይኽእላ። ፕሮፌሰር ስቲቨን ሆኪንግ መበል 13 ናይ ክብሪ ዲግሪ ክኸውን እንከሎ፣ ተዓዋቲ CBE 1982፣ Companion of the Honour 1989፣ The Presidential Medal of Freedom 2009 እውን ነበረ። ናይ ብዙሓት ኣዋርድ መዳልያታት ፕራይዝ ተዓዋቲ ኣብ ርእሲ ምዃኑ፣ The Foundation Physics Prize 2013፣ Copley Medal 2006፣ ን The Wolf Foundation Prize 1988 ገለ ካብ ዓበይቲ ሽልማታቱ ክንጠቅስ ንኽእል። ኣባል ዘውዳዊ ሕብረተሰብ ኣብ ርእሲ ምዃኑ፣ ኣባል USA National Academy of Sciences ን The Pontifical Academy of Science እውን ነበረ። ስቲቨን ኣብ 1963 21 ዕለት ልደቱ ምስ ሓለፈ ቁሩብ ከይጸንሐ ብ ALS ዝበሃል ዓይነት ሕማም ሞተራዊ ሕማም ምጥቅዑ ብሕክምና ተነግሮ። እዚ ሕማም ሽሕ እኳ ካብ ዊልቸር ዘይትንስእን ብዘይ ሓገዝ ኮምፒውተራዊ ናይ ድምጺ መሳርሒ ክዛረብ ዘይክእል እንተነበሮ፣ ኣብ ርእሲ ጽዑቕ ናይ መገሻ መደባቱን ኣቦ ሰለስተ ቆልዑን ሰለስተ ደቂ ደቅን ክኸውን ዘብቅዖ ስድራቤታዊ ህይወቱን ክመርሕ ናይ ስነ ሓሳባዊ ፊዚክስ ምርምሩ ክቕጽልን ኣይተጸገመን። ኣብ መወዳእታ 2017 ከኣ ብሳላቶም ዓቢ ምስጋና ዝግብኦም ኩባንያ Zero-G እቲ ወትሩ ዝምነዮ ዝነበረ ናብ ህዋ ናይ ምኻድ ሕልሙ ኣግሂዶም ንተመክሮ ዘርኢ ክብደት ኣብቅዕዎ። ስቲቨን ዊልያም ሆኪንግ ንዓለምና ዘይሕከኽ ኣበርክቶ ገይሩላ፣ ኣብ ስነ ኣድማስ ሓድሽ ምዕራፍ ኣንቢሩ ንነዊሕ ዓመታት ብዊልቸር ተቐሚጡ ክዛረብን ክንቀሳቐስን ዘይክእል እናሃለወ፣ ዓለም ግን ካብኡ ብዙሕ ከም ትጽበ ይፈልጥ ነይሩ እዩ። ንሱ ግን ካብ ዓለም ዝደልዮ ሓደን ናይ መጨረሻን ታሪኹ ክትስንደሉ ጥራይ እዩ። ይኹን እምበር እታ ሓያል ዘይዓጅባ ሞት ታሪኽ ንዓና ሓዲጋ ንሓላላ ኣብ መጋቢት 14 2018 ናይ ንግሆ ኣብ መንበሪ ገዝኡ ኣብ ከተማ ካምብሪጅ ኣዕረፈቶ። ዋሕዚ ስርሑ ግን ጌና ይቕጽል ኣሎ፣ ክቕጽልን እውን እዩ። ክቡራት ተኸታተልትና፣ ዘለኩም ርእይቶ ይኹን ሓሳባት ኣብ ታሕቲ ክትጽሕፉልና ወይ እውን ክቐርብ ምስ ትደልዩ መደባት ክትሕብሩና ምስ ትደልዩ፣ ኣብ ታሕቲ ነቐምጦ ናይ ኣድራሻ ሓበሬታታት ክትልእኹልና ትኽእሉ ኢኹም። ንትገብሩልና ሓገዝ ይኹን ርእይቶ ብጣዕሚ ኢና ነመስግነኩም። ኣብ ዝቕጽል መደብ የራኽበና። ሰናይ ወሰላም።